ምዕራፍ 20። መንግስተ ሰማይ። ኣብ መንጋጋ ሲኦል ንቑሩብ ግዜ የሱስ ምስ ሓደገኒ፣ ካብቲ ኣብኡ ዘጋጠመ ፍርሕን ስንባደን ዝተላዕለ ንብዙሓት መዓልትታት ሓመምኩ። ጸልማት ክርኢ ኣዝየ ስለ ዘጽልኣኒ፣ ዘፍርሕን ብግዜ ለይቲ ከይተረፈ መብራህቲ ቤተይ ተወሊዑ ይሓድር ነበረ። መጽሓፍ ቅዱስ ካባይ ክፍለ ኣይደለኹን፣ ብዘይ ምቑራጽ ከኣ ኣንብቦ ነበርኩ። እተን ናብ ሲኦል ዝወርዳ ነብሳት ዘሕልፍኦ ዘለዋ ስቓይ እንዳዘከርኩ፣ ንነብሰይ ብብርቱዕ ምንቅጥቃጥ ሓዛ። ጎይታ፣ "ሰላም ንዓኺ ይኹን፣ ህድእ በሊ" ምስ በለኒ ይሃድእ። ወሓዚ ሰላም ከኣ ንነብሰይ ይመልኣ። እንተኾነ ድሕሪ ቁሩብ ካልኢታት እንዳባህረርኩ ካብ ድቃሰይ ብፍርሒ በርዲገ እትስእ ነበርኩ። ኣብዚ እዋን እዚ ንበይነይ ከም ዘይኮንኩ ኣጸቢቐ እፈልጥ ነበርኩ። ከመይሲ ጎይታ የሱስ ኩሉ ግዜ ምሳይ ስለ ዝነበረ። እንተኾነ እዚ ፍልጠት እዚ እኳ እንተተዋህበኒ፣ ካብ ፍርሓት ዝተላዕለ ሓደ ሓደ ግዜ ህላውነተይ ጎይታ ኣይስምዓንን ነበረ። ካብቲ ኩሉ ዘጋጥመኒ ዝነበረ ነገር ዝተላዕለ እንደገና ናብ ሲኦል ከይምለስ ኣጸቢቐ ፈራሕኩ። ዋላ እውን ጎይታ የሱስ እንደገና ክመጽኣኒ ኣይደለኹን። ካብ ኩሉ ፈራሕኩ። ንኻልኦት ብዛዕባ ኣብ ሲኦል ዘጋጠመኒ ነገራት ክሕብሮም እኳ እንተፈተንኩ፣ ሓደ እኳ ኣይሰምዓንን። "በጃኹም፣ እዚ ግዜ እዚ ከይተወድአ ከሎ ተነስሑ፣ ናብ ጎይታ ተመለሱ" እንዳበልኩ፣ ኣብ ሲኦል ብዛዕባ ዘሎ በበይኑ ስቓያት፣ ጭንቀት፣ ንዓይ ዘጋጠመኒ ነገራትን ከምኡ እውን ጎይታ የሱስ ዝሃበኒ ትእዛዛት እኳ ክሕብሮም እንተፈተንኩ፣ ክርድኣኒ ኣይከኣሉን። ኣዝዩ ከበዶም። ጎይታ ንሱ ፈዋሰይ ምዃኑ ኣረጋጊጹለይ ነበረ። ድሕሪ ደጊም ኣይክጥዕን እየ ብምባል ፈሪሐ እኳ እንተነበርኩ፣ ከምቲ ጎይታ ዝበለኒ ደፋእ ኢለ ናብ ምሉእ ጥዕናይ ተመለስኩ። ከም ብሓድሽ ከኣ ብመንፈስ ኮይነ ካልእ ጉዕዞ ናብ ሰማይ ምስ ጎይታ ቀጸልኩ። ንላዕሊ ኣቢልና ብሰማያት ጸብለል እንዳበልና ዓረግና። እንዳኸድና ኮለና የሱስ ሕጂ ከምቲ ዝሓለፈ ናብ ሲኦል ዘይኮነ፣ ናብ ፍቕሪ ኣምላኽን ሰናዩን እትርእየሉ መንግስተ ሰማይ ክወስደኪ እየ በለኒ። ድሕሪ ሒደት እዋን እቲ ኣዝዩ ዘገርም፣ ክትሪኦ ኣዝዩ ባህ ዘብል ጽቡቕ ስራሕ እግዚኣብሔር ከርእየኪ እየ በለኒ። ብቕድሜና ኸኣ ኣምላኽ ባዕሉ ብብርሃን ዝኾነ ክልተ ገዘፍቲ ዓለማት ዝመስላ ብኽብርን ግርማን መሊአን ረኣኹ። ሓደ መልኣኽ ከኣ ረኸብና። "እቲ ሰናይነትን ለውሃትን ኣምላኽኪ ረኣይ፣ ምሕረቱ ንዘለኣለም እዩ ዝነብር" ከኣ በለኒ። እቲ መልኣኽ ብዛዕባ ፍቕሪ ኣምላኽ፣ ክብሩን ሕያውነቱን ምሕረቱን እንዳገለጸ፣ "እንሆ እቲ ዓቢ ሓይሊ ክብርን ኣምላኽ" እንዳበለ ክዛረብ ከሎ፣ ካብኡ ፍቕሪ መሳጢ ሕያውነት የንጸባርቕ ስለ ዝነበረ፣ ብዛዕባ እቲ ሰማያዊ ፍቕሪ ኣምላኽ ከዘንትውለይ ከሎ ክበኪ ደለኹ። "ንዒ፣ እቲ እግዚኣብሔር ንደቁ ዘዳለወሎም ስፍራ ከርእየኪ እየ" ከኣ በለኒ። ብኡ ንብኡ ክንዲ እዛ ምድሪ እትኸውን ካልእ ዓባይ ዓለም ኣብ ቅድሜና እንዳብረቕረቐት ተራእየት። ምስቲ ራእይ ኣስዒቡ ኸኣ፣ "እግዚኣብሔር ኣቦ፣ ኣብን ወድን መንፈስ ቅዱስን ሓደ እዮም። ሓደ እኳ ምእንቲ ከይጠፍእ ኢሉ እቲ ሓደ ወደይ ኣብ መስቀል ምእንቲ ብዙሓት ክመውት ለኣክዎ። እንሆ ኸኣ ሕጂ" በለ ብፍሽኽታ፣ "ነቶም ብክርስቶስ ዝወለድክዎም ደቀይ ኢለ ዘዳለኽዎ ቦታ ከርእየኪ። ብዛዕባ ኩሎም ቆልዑ ኣጸቢቐ እየ ዝግደስ። ኣደ ውሉዳ ክትስእን ከላ ዘይስምዓኒ ኣይኮነን። ኣብ ማህጸን ኣደ ገና ደቂ ክትከል ከሎ ህይወት ሰብ ከም ዝኾነት እፈልጥ። እዞም ኩሎም ኣብ ከብዲ ኣዲኦም ግዳይ ህልቂት ዝኾኑ ዘለዉ ኩሎም እዞም ጥንሲ ብምንጻል ቅድሚ ምውላዶም ዝቕተሉ ህጻናት ካባይ ኣይተሰወሩን። ኩሎም እዞም ምስ ዝተፈላለየ ሕማማትን ድናሰን ዝውለዱ ህጻናት እውን ይፈልጦም እየ። ካብቲ ጥንሲ ዝተጀመረላ መዓልቲ ህይወት ሰብ ክብርቲ እያ። እዞም ህጻናት ኣብ ዝሞትሉ ወይ እውን ኣብ ዝንጸልሉ እዋን መላእኽተይ ከይዶም ናባይ የምጽእዎም። ንሳቶም ዝሕብሕብሉን ዝመሃሩሉን ዝዓብዩሉን ቦታ ኸኣ ኣሎኒ። ንኹሉ ዝጎደለ ክፍሊ ኣካላቶም መሊኤ ሙሉእ ዝኾነ ኣካላት እህቦም። እወ፣ ዝተለወጠን ዝኸበረን ዘይመውትን ኣካል እህቦም። ኣብ ምሉእ እታ ዝርእያ ዝነበርኩ ዓለም ፍቕርን ሰላምን ፍጹም ዝኾነ ሰብኣዊ ሓላዋን ዓሲሉ ነበረ። ኩሉ ኣብኡ ዝነበረ ጉድለት ኣይነበሮን። ሓሓሊፉ ኣብ መንጎ በጥ ዝበለ ሻኻን መንጎ ሓቂቕ ዝመስል ማይን ብመርሞ ኣዝዩ ልሙጽ ብዝኾነ ኣዕጻውን ዝተሰርሐ ዝመስል ኮፍ መበሊ ዝተጋረደ መዘናግዒ ቦታ ዝመስል ነበረ። ኣብ ኩሉ ኣዒንተይ ዝዓርፍ ኩሉ ቦታታት ከኣ ብዙሓት ህጻናት በበይኖም ዝዓይነቱ ንጥፈታት ይገብሩ ነበሩ። ጻዕዳ ክዳውንትን ሳንደልን ከኣ ነበሮም። እቲ ክዳውንቶም ኣዝዩ ካብ ምጽዕዳው ዝተለዓለ ምስቲ ዘደንቕ ብርሃን እታ ሃገር ተሰንዩ የንጸባርቕ ነበረ። ኣስማቶም ቆልዑ ከኣ ኣብ መጽሓፍ ተጻሒፉ ነበረ። እቲ ማዕጾኦም ከኣ ብመላእኽቲ እዩ ዝሕሎም። ካብ ወርቃዊ መጽሓፍ ከኣ ህጻናት ቃል ኣምላኽ ክዝምሩ ሙዚቃ ክለማመዱን ረኣኹ። ካብቲ ዘገረመኒ ከኣ እቶም ህጻናት ኣብቲ ናይ መላእኽቲ ትምህርቲ ከለዉ በበይኖም ዝዓይነቱ እንስሳታት መጺኦም ምስኦም ኮፍ ይብሉ ብምንባሮም እዩ። ኣብቲ ቦታ እቲ መልኣኽ ካልእ ኣብ ቅድሚ ዓይኖም ብዓቢ ብርሃን ናብ ዘደንቕ ዓለም ኣርኣየኒ። እቲ ብርሃን ምስ ነጸብራቕ ሚልዮናት ከዋኽብቲ የንጸባርቕ ነበረ። ኩሉ ኸኣ ጽቡቕን ህያውን ነበረ። ኣብ ማዕድየ ኸኣ ክልተ ካብ ጽሩይ ወርቂ ዝተሰርሐ እምባታት ረኣኹ። ኣብ ጥቓይ ብኣልማዝ ካልኦት ክቡራት ኣእማን ዝተለበጠ ዓበይቲ ማዕጾታት ነበሩ። እዚኣ እታ ሓዳስ ምድሪ ምዃና፣ እታ ኣብ ቅድመይ ተዘርጊሓ ዝነበረት ሓዳስ የሩሳሌም ከተማ ኣምላኽና ምዃና ተረዳእኩ። ድሕሪ እዚ ኸኣ ናብታ ኣረጊት መሬት፣ ናብታ ብሓዊ ክትኩላዕ ክትጸርን ዘለዋ መሬት ረኣኹ። ኣብዚ ግና እታ ሓዳስ የሩሳሌም፣ እታ ናይ 1000 ዓመት መንግስቲ ዋና ከተማ ረኣኽዋ። ብዙሓት ሰባት ከኣ ካብ ጎቦታትን በዓትታትን ወጺኦም ናብዛ ከተማ ክኣትዉ ረኣኹ። ኣብኡ የሱስ ነጊሱ፣ ካብ ኩሉ ህዝብታት ዓለም ከኣ ውህበታት ኣቕረብሉ። የሱስ ከኣ ትርጉሙ ናይዚ ራእይ እዚ ገለጸለይ። ከምዚ ኸኣ በለ፣ "ብቕልጡፍ እመጽእ ኣለኹ። ቅድመይ ነቶም ደቂሶም ወይ ሞይቶም ዘለዉ ህዝበይ፣ ድሓር እውን ነቶም ብህይወት ተሪፎም ዘለዉ ህዝበይ ከኣ ምሳይ ናብ ኣየር ክስሕቦም እየ። ብድሕሪ እዚ እቲ ጸረ ክርስቶስ ኣብ ምድሪ ዝተወሰነ ግዜ ክገዝእ እዩ። ብቕድሚኡ ከምኡ ዘይነበረ፣ ብድሕሪኡ እውን ዘይከውን ዓብዪ መከራ ኣብ ገጽ ምድሪ ክኸውን እዩ። ብድሕሪ እዚ ምስ ኩሎም ቅዱሳነይ ክምለስ እየ። ሰይጣን ከኣ ናብቲ ማዕሙቕ ክድርበ እዩ። ን1000 ዓመት ከኣ ኣብኡ ክእሰር እዩ። ኣብ ውሽጢ እዚ 1000 ዓመት ከኣ ኣነ ኣብ ምድሪ ካብ የሩሳሌም ክገዝእ እየ። እቲ ናይ 1000 ዓመት መንግስቲ ምስ ተወድአ ከኣ ንቕሩብ ግዜ ክፍታሕ እዩ። ብብርሃን ምጽኣተይ ከኣ ክድምስሶ እየ። እታ ዝኣረገት ምድሪ ከኣ ክተብቅዕ፣ ማለት ክትሓልፍ እያ። እንሆ ሓድሽ ምድሪ ከምኡ እውን ሓድሽ ሰማይ የሩሳሌም ምስኣ ክወርዳ፣ ኣነ ኸኣ ንዘለኣለም ክገዝእ እየ።"